ምርኢት መጻሕፍቲ ኤርትራ ካብ ዝጅምር ኣትሒዙ በብግዚኡ እናማዕበለን መደባቱ እናስፍሐን መበል 15 ዓመቱ በጺሑ ኣሎ። ብርትዓዊ ዋጋ መጽሓፍቲ ብምቕራብ ባህሊ ንባብ ምኹስኳስ ዝዕላምኡ ምርኢት ንባብ ኣብ ደረጃ ዕቤት ፍልጠት እውን ዘይነዓቕ ኣስተዋጽኦ እዩ ዘለዎ። ጋዜጠኛ ዮናታን የዕብዮ ንበጻሕቲ ኣዘራሪቡ ዘዳለዎ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ካብ 25 መጋቢት ክሳብ 3 ሚያዝያ ኣብ ኣስመራ ቀጽሪ ኤክስፖ ቀሪቡ ዘሎ መበል 15 ምርኢት መጻሕፍቲ ኤርትራ ንዝኹስኮስ ዘሎ ባህሊ ንባብን ገስጋስ ትምህርትን ዘጉልሕ ኮይኑ ከም ዝረኸቦ በጻሕቲ ገሊጾም። ንባብ ምንጪ ስልጣነን ምዕባለን ምዃኑ ዝጠቐሱ ወለዲ፣ ብርትዓዊ ዋጋ ቀሪቡ ዘሎ መጻሕፍቲ ነዚ ዝድርዕ ኮይኑ ከም ዝረኸቦ ብምሕባር፣ ኩሉ ኣካል ሕብረተሰብ ብሓፈሻ፣ ወለዲ ድማ ብፍላይ ነቲ ዕድል ብግቡእ ክጥቀሙሉን ናይ ንባብ ኣርኣያ ክኾኑን ተላብዮም። ዓመት ዓመት እቲ መንግስቲ ነቶም ጸሓፍቲ ንምትብባዕ ዝገብሮ፣ እቶም ተምሃሮ ኸኣ ዝያዳ ተጠቃምነት፣ ብ30 ሚእታዊት ጎዲሉ እቲ መጽሓፍቲ ክረኽቦ ምስቲ ናይ ዕዳጋ ዘሎ ከተዛምዶ ከለኻ 30 ፐርሰንት ቀሊል ነገር ኣይኮነን ማለት እዩ። ስለዚ እንድሕር ደኣ ከምዚ ቀጻልነት ኣሎ ኮይኑ እቶም ተምሃሮ ብሕሱር መጽሓፍቲ ብሕሱር ዋጋ ክጥቀሙ ይኽእሉ። ከምዚ ንሪኦ ዘለና ኸዓ ሕጂ መሊኡ እቲ መጽሓፍቲ ንሪኦ ኣለና። ዳርጋ እቶም ጸሓፍቲ እውን ዝተባብዑ ከም ዘለዉ የረዳእካ ማለት እዩ። ተምሃሮ ብወገኖም በብዓመቱ ዝካየድ ምርኢት መጻሕፍቲ ናይ ንባብ ባህሪ ብምድላብ ኣብ ኣካዳሚያዊ ትምህርቶም ይኹን ኣብ ሓፈሻዊ ፍልጠት ዝጸንሖም ደረጃ ክብ ከብሉን ዝሕግዝ ምዃኑ ገሊጾም። መበል 15 ዓመት ዝካየድ ዘሎ ምርኢት መጻሕፍቲ ንዓና ዝጠቅምን ንመጻኢና ዘብርህን ምዃኑ እዩ። ሕጂ ንሕና መምሃራንና ኣምጺኦምና ኣለዉ፣ ግን እሶም ኣይግብኦም። ንሕና ባዕልና ኢና ክንመጽእ ዝግባእ። ምክንያቱ ንጥቕምና እዩ። መጽሓፍ ኣንቢብካ ኸኣ ትምዕብል ኢኻ። ምክንያቱ መጽሓፍ መሰረት ኩሉ ነገር ስለ ዝኾነ። ካልኣይ ነገር ድማ እዞም ኣብዚ ኮፍ ኢሎም ዘለዉ ኩሎም ዲስካውንት ገይሮምልና ኣለዉ። ዲስካውንት መግበሪኦም ምክንያት ድማ ንሕና ብሕሱር ገዚእናስ ክንጥቀመሉ፣ ሃገርና ክትምዕብል። ምክንያቱ ሃገርና ኣባና እያ ትምርኮስ። ወላ ሓንቲ ከየንበብካ ድማ ወላ ሓንቲ ነገር ክትገብር ኣይትኽእልን ኢኻ። ዘይርከብ መጽሓፍስ ኣብዚ ኢኻ ትረኽቦ። ሕጂ ንመጻኢኻ ገለ ጽቡቕ እቲ፣ ብፍላይ ኣብቲ ማትሪክ ገለ ጽበየካ ስለ ዘሎ ኣብዚ ወሲድካ ትጥቀም ኣለካ ንስኻ። ኣብ ኩሉ መጽሓፍትስ ኣብዚ ናይ ኣርት ይኹን ናይ ሳይንስ ኩሉ ኣብዚ ረኺብካ፣ ኸስታይ ናይ ሞያታት ሕጂ ናይ ኣለካ ኸ ልቢ ወለድን ዝኾነ ሞያ ገለ እንተለካስ ኣብዚ ትረኽቦ። ፍርያት ሕትመት ንህዝቢ ምልላይን ተመክሮ ደረስትን ኣገባብ ኣጸሓሕፋን ንምክፋል እውን ኣካል ዕላማ እቲ ምርኢት ምዃኑ ዝሓበሩ ወሃብቲ ርእይቶ ጸሓፍቲ፣ ቁጽሪ በጻሕቲ ካብ ዓመት ናብ ዓመት እናዓበየ ንክኸይድ ዝያዳ ስራሕን ጻዕርን ክካየድ ኣዘኻኺሮም። እዚ መደብ እዚ ድሮ መበል 15 ዓመቱ በጺሑ ኣሎ። ምናልባት ማዕረ ማዕረ እቲ ሰጒምዎ ዘሎ ግዜ ክትሪኦ ከለኻ፣ ባህሊ ንባብ ማዕረ ክንደይ ደረጃ ወይ ሰጒሙ ኣሎ ክንዕቅኖ ግባእ፣ በቲ ቁጽሪ ጥራሕ ዘይኮነ ማለት እዩ። ምናልባት እቲ ክኸዶ ዝጸንሐ ኣገባባት በጺሕዎ ደሎ ደረጃ ናይ ንባብ ኣተባባዒ እዩ፣ ግን ኣዛናይ ኣይኮነን። ምክንያቱ ምንባብ እንድሕር ኢልናሲ፣ ምንባር ማለት እዩ። ምክንያቱ ክትነብር እንተኾይንካ ክትሓስብ ኣለካ፣ ክተመዛዝን ኣለካ፣ ባይታ እሂን ምሂን ክትፈጥር ኣለካ። እዚ ድማ ካብ ንባብ እዩ ዝብገስ። ኩሉ ግዜ ጸሓፍን ኣንባብን በቲ መጽሓፍ እዮም ዝራኸቡ። ሕጂ ግን ዳርጋ ብኣካል ትራኸብ፣ ዘለዎ ርእይቶ ይህበካ። እቲ ኣንባቢ እውን ትፈልጦ ትኽእል ኢኻ ድሕሪ ግዜ ማለት እዩ። መን እንታይ ከመይ ሕጂ ይመጹ ይዛረቡ እዮም፣ እቲ ርእይቶ ህቡኻ እዮም። ሕጂ እቲ ኢንተራክሽን ምስቲ ኣንባቢ ምህላዉ ከማን እዚ ሓደ ኣጋጣሚ እዩ። ምርኢት መጽሓፍቲ ካብ 8 ክሳብ 10 ሚያዝያ ኣብ ከተማታት መንደፈራ፣ ከረን፣ ባረንቱ፣ ባጽዕን ዓሰብን ክካየድ ምዃኑ እውን ካብ ኣወሃሃዲት ኮሚቴ ዝተረኽበ ሓበሬታ ኣፍሊጡ። ደቂ ኣንስትዮ ተሳትፎአንን ተወዳዳርነትን ኣብ ትምህርቲ ከዕብያ ሓላፊት ኣማደ ዞባ ዓንሰባ ወይዘሮ ኣምና ሓሰን ካብ 23 ክሳብ 26 መጋቢት ምስ ተማሃሮ ካልኣይ ደረጃ ንኡስ ዞባ ከረን ኣብ ዘካየደቶ ርክብ ኣዘኻኺራ። ትምህርቲ መሰረት ኩሉ ምዕባለ ምዃኑ ዝተማህረትን ብትምህርቲ ዝሰጎመትን ጓል ኣንስተይቲ ድማ ኣብ ምህናጽ ሓያል ስድራ ቤት ዘለዋ ተራ ልዑል ከም ዝኾነ ዝሓበረት ወይዘሮ ኣምና፣ ደቂ ኣንስትዮ ንተሳትፎአን ዝዕንቅጽ ድሑር ልምድታት ኣብ ምውጋድ ብንቕሓት ክዋስኣ ጸዊዓ። ንዘሐብን ተራ ኤርትራዊት ጓል ኣንስተይቲ ኣብ ምምጻእ ናጽነት፣ ምውሓስ ልኡላውነትን መደባት ዳግመ ህንጸትን ደቂሳ ድማ፣ ብግብራዊ ስራሕን መስዋእትን ዝተረጋገጸ መሰላት ብትምህርትን ፍልጠትን ንምድርዑ ዝካየድ ቃልሲ ንኽሰምር፣ መንእሰያት ተራሕዩ ንዘሎ ዕድላት ትምህርቲ ብግቡእ ክጥቀማሉ ተላብያ። ተሳተፍቲ ብወገነን፣ ከምዚ ዓይነት ኣስተምህሮታት ብዝሰፍሐ ክቕጽል ብምልባው፣ መሰረት ብሩህ መጻኢኤን ንምውሓስ ኣብ ትምህርቲ ብተገዳስነት ከም ዝሳተፋን ተወዳደርቲ ከም ዝኾናን ኣረጋጊጸን። ጥብ ዝበለት ማይ ንምዕቃብን እቶታውነት ሕርሻ ንምኽዕባትን ዝዕላምኡ ማእቶታዊ ንጥፈታት ውጽኢታውነቱ ልዑል ስለ ዝኾነ፣ ኣብ መላእ ሃገር ብዝሰፍሐ ኣገባብ እዩ ዝሰላሰል። ነበርቲ ሰርሓ ንኡስ ዞባ ሰንዓፈ ዘካይድዎ ዘለዉ ንጥፈታት ድማ ኣካል ናይዚ እዩ። ንጸብጻብ ወኪል ኤሪና መሓመድ ኣይፈራሕ፣ ያሲን ሳልሕ። ነበርቲ ሰርሓ ንኡስ ዞባ ሰንዓፈ፣ ክራማት ቅድሚ ምእታዉ ማይን ሓመድን ብምዕቃብ፣ ምህርቲ ሕርሻ ንምኽዕባት ማእቶታዊ ንጥፈታት ኣካይዶም። እቲ ብሰፊሕ ህዝባዊ ተሳትፎ ዝሰላሰል ዘሎ ወፈራ፣ ምስራሕ ዛላታትን ከትርታትን ኣብ መሬት ሕርሻ፣ ምጽራግን ምጽጋንን ብድበት ዝመልአት ራህያ ከም ዘጠቓልል ወኪል ኤሪና ሓቢሩ። ኣመሓዳሪ ሰርሓ ኣቶ ተስፎም ገብረሚካኤል ኣብ ዝሃቦ ሓበሬታ፣ እቲ ማእቶት ኣብ ሰሙን ሰለስተ ግዜ ከም ዝካየድ፣ ኣብ ነፍሲ ወከፍ ዕለት ወፈራ ድማ 350 ጉልበት ከም ዘሳትፍ ገሊጹ። ተሳተፍቲ ብወገኖም፣ ከይሰራሕካን ከይጸዓርካን ዝመጽእ እቶትን ምዕባለን ስለ ዘየለ፣ እቲ መደብ ንኽዕወት ኣበርቲዖም ክሰርሑ ምዃኖም ኣረጋጊጾም። ኣብ 22 ምምሕዳራት ከባቢ ንኡስ ዞባ ሰንዓፈ ተመሳሳሊ ወፈራታት ይካየድ ከም ዘሎ ተፈሊጡ። ኣብ ንኡስ ዞባ ሰረጀቓ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ተውህቦኦምን ዕቑር ክእለቶምን ዝፍትሽሉን ዘማዕብልሉን ቅነ ብ25ን 26ን መጋቢት ተኻይዱ። እቲ ቅነ ውድድር ኣፋዊ ያታ፣ ያታውን ዘመናውን ስፖርት፣ ድራማ፣ ግጥምን ዜማን ዘጠቓለለ እዩ። ኣብ መዛዘሚ ስነ ስርዓት ኣብ ቤት ጽሕፈት ጨንፈር ትምህርቲ ንኡስ ዞባ ሓላፊ ባህልን ስፖርትን መምህር ፍሻለ ከሰተ ኣብ ዘስምዖ ቃል፣ ኣብቲ ን22 ኣብያተ ትምህርቲ ዝወከሉ ልዕሊ 1100 ተምሃሮ ከም ዝተሳተፉ ሓቢሩ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሃጽዮን ብወገኑ፣ ኣገዳስነት ቅነ ተምሃሮ ርዱእ ስለ ዝኾነ፣ ተምሃሮ ብዝለዓለ ክሳተፍዎ፣ ወለዲ እውን ከተባብዕዎም ኣተሓሳሲቡ። ኣብ መደምደምታ ንዕዉታት ተምሃሮን ኣብያተ ትምህርትን ሽልማት ተዓዲሉ።